ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ኣብ ናይ ሎም ዓርቢ 8 መጋቢት 2019 ፈነወ ሬድዮ ኤረና ብሽሻይ ገብረሃንስ ዝዳሎ መኣዝን ጥበባት ሒዝናልኩም ቀሪብና ኣለና። ብዜና ዝፍልም ፈነወና ዳግማይ ብዜና ክሳብ ዝዛዘም ምሳና ሓቢርኩም ክትጸንሑ ብኽብሪ እንዳዓደምኩ፣ ኣብ ናይ ሎሚ ኣርእስታት ዜና ምስ ንሰግር፣ ኣብ መዳጎኒ መዓስከራት ሊብያ ዝርከቡ ስደተኛታት ተቓውሞ ኣካይዶም። ሱዳን፣ ኣቦ ወንበር ልፍንቲ ተቓወምቲ ውድባት ጋዜጣዊ ዋዕላ ከየካይድ ብመንግስቲ እታ ሃገር ተኣጊዱ። ኣብ ሶማል ኣብ መኪና ዝተጻወደ ቦምብ ብምፍንጃሩ ብውሕዱ ኣርባዕተ ሰባት ህይወቶም ስኢኖም። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ሊብያ ኣብ መዳጎኒ መዓስከራት ዝርከቡ ስደተኛታት ንኹነታቶም ብዝምልከት ተቓውሞ ኣካይዶም። እቶም ዜጋታት ኤርትራ፣ ኢትዮጵያ፣ ሱዳንን ሶማልን ዝኾኑ ስደተኛታት፣ ሰበ ስልጣን ሊብያ ንኽብረት ወዲ ሰብ ብዘዋርድ መንገዲ ሒዞሞም ብምህላዎም እዮም ድምጾም ከስምዑ ኣድማ ዘካየዱ። እቶም ልዕሊ 400 ዝኾኑ ሓተትቲ ዑቕባ ኣድማ ኣብ ዘካየዱሉ እዋን፣ ሓለዋ መዓስከራት ሊብያ ኣብ ልዕሊኦም ብዝወሰድዎ ጨካን ስጉምቲ ከባቢ 50 ሰባት ቆሲሎም ኣለዉ። ተጸዋዒ ስደተኛታት ውድብ ሕቡራት ሃገራት ኣብ ዝሃቦ መግለጺ፣ ሰበ ስልጣን ሊብያ ኣብ ልዕሊ እቶም ሓተትቲ ዑቕባ ዝወስድዎ ዘለዉ ስጉምቲ ከም ዘሻቐሎ ገሊጹ ኣሎ። መስርሕ ምጥያስ ናብ ሳልሰይቲ ሃገር ኣዝዩ ግዜ በሊዑ ስለ ዘሎ፣ ካብ ሊብያ ክወጹ ዝደለዩ እቶም ስደተኛታት ዓቕሎም ከጽብቡ ንቡር ኣብ ርእሲ ምዃኑ፣ ኣብቲ መዳጎኒ መዓስከር ኣብ ዝጸንሑሉ እዋን ከቢድ ናይ ስቓይን መከራን ግዜ ከም ዘሕልፉ እቲ ተጸዋዒ ስደተኛታት ይገልጽ። ኣብ ሊብያ ካብ ዝርከቡ 5700 ስደተኛታት ናይቶም 4100 ጥራዩ ጉዳዮም ተጻርዩ ዘሎ። ሓያሎ ኤርትራውያን ዝርከብዎም ናብ ሳልሰይቲ ሃገር ተፋንዮም ናይ ዘለዉ ቁጽሪ ከኣ 3303 በጺሑ ኣሎ። ሕብረት ኤውሮጳ ርጉእ ስርዓተ መንግስቲ ኣብ ዘይብላ ሊብያ ንዝርከቡ ስደተኛታት ዝተፈላለያ ሃገራት ኣብ ክንዲ ምሕጋዝ፣ ከመይ ኢሎም ካብ ሊብያ ናብ ሃገሮም ይምለሱ ኣብ ዝብል ጉዳይ ጥራይ ብምትኳሩ፣ ኣዘዝቲ ፖሊስ ሊብያ ኣብ ልዕሊ ስደተኛታት ኣደዳ መከራ ከውርዱ ሓገዝ ኮይኑ ከም ዘሎ ካብ ሓያሎ ወገናት ነቐፌታ ክወርዶ ጸኒሑ እዩ። ኣብ ሱዳን ኣቦ ወንበር ልፍንቲ ተቓወምቲ ውድባት ጋዜጣዊ ዋዕላ ከየካይድ ብመንግስቲ እታ ሃገር ተኣጊዱ። ካብ ከተማ ካርቱም ኣብ ዝተመሓላለፈ ዜና ከም ዘመልክቶ፣ ዑመር ኣልዲጋይር ብረቡዕ 7 መጋቢት ኣብ ቤት ጽሕፈቱ ጋዜጣዊ ዋዕላ ከካይድ ሒደት ደቓይቕ ኣብ ዝተረፈሉ እዋን፣ ኣባላት ጸጥታ መንግስቲ ሱዳን ነቲ ጋዜጣዊ ዋዕላ ከም ዝበተንዎ ገሊጹ። ዑመር ኣልዲጋይር ን67 መዓልታት ኣብ ትሕቲ ቀይዲ ድሕሪ ምጽናሕ፣ ብሶኒ 4 መጋቢት እዩ ናጻ ወጺኡ። ፕሬዚደንት ኣልበሽር ካብ ስልጣኑ ክእለ ዝጠልብ ህዝባዊ ናዕቢ ሱዳን መዓልታዊ ብዝተፈላለየ መንገዲ ይካየድ ከም ዘሎ እዩ ዝፍለጥ። እቲ ፕሬዚደንት ነዚ ኣንጻሩ ዝካየድ ዘሎ ናዕቢ ንምቁጽጻር ንሓደ ዓመት ዝጸንሕ ናይ ህጹጽ እዋን ሓደጋ ብምእዋጅ ዳርጋ ኩሎም ሰበ ስልጣናቱ ብወተሃደራት ተኪእዎም እዩ። ብመሰረት እዚ ሓድሽ ሕጊ፣ ካብ ፍሉይ እዚ ፍቓድ ከይተዋህበ ጋዜጣዊ መግለጺ ይኹን ኣኼባታት ምክያድ ብሕጊ ከም ዘሕትት ኮይኑ እዩ ቀሪቡ ዘሎ። ኣቦ ወንበር ልፍንቲ ተቓወምቲ ውድባት ዑመር ኣልዲጋይር፣ ኣባላት ጸጥታ መንግስቲ ናይ ምዝራብ መሰሉ እንተዓበስዎ፣ ናብ ደገፍቱ መልእኽቲ ዘመሓላልፈሉ ዝተፈላለየ መንገድታት ከም ዘለዎ ይገልጽ። ኣብ ሶማል ኣብ መኪና ዝተጻወደ ቦምብ ብምፍንጃሩ ብውሕዱ ኣርባዕተ ሰባት ህይወቶም ከም ዝሰኣኑ ሺንህዋ ካብታ ሃገር ሓቢሩ። እቲ ብረቡዕ 7 መጋቢት ዝተኻየደ መጥቃዕቲ ቦምብ ካብ መንበሪ ገዛ ፕሬዚደንት ርሑቕ ኣብ ዘይኮነ ዝርከብ ቤት መግቢ እዩ ኣጋጢሙ። ኣብቲ ከባቢ ዝነበራ ካልኦት መካይን እውን በቲ ባርዕ ብምልካመን ሸውዓተ ሰባት ብከቢድን ፈኲስን ቆሲሎም ኣብ ሕክምና ተዓቒቦም ኣለዉ። ናይቲ መጥቃዕቲ ሙሉእ ሓላፍነት ኣልሸባብ ወሲዱሉ ኣሎ። ነቲ ዕሙር ከባቢ ዝመረጸሉ ምኽንያት፣ ናብ መንበሪ ኣባይቲ ፕሬዚደንት ዝወስድ መንገዲ ኣብ ዝርከብ መፈተሺ ነቑጣ ንዝነበሩ ኣባላት ሰራዊት መንግስቲ ሶማል ንምጥቃዕ ዝዓለመ ምንባሩ ይገልጽ። ኣቐድም ኣቢሉ ጉጅለ ኣልሸባብ ኣብ ከተማ ሞቓድሾ ብዘካየዶ መጥቃዕቲ ልዕሊ 20 ሰባት ተቐቲሎም እዮም። መንግስቲ ሶማል፣ ኣልሸባብ ካብታ ሃገር ተጸሪጉ ክወጽእ ሒደት ነቑጣታት ጥራየን ተሪፈንኦ ክብል እኳ እንተሓበረ፣ እቲ ጥሩፍ ጉጅለ ናይ ቃጻ መጥቃዕቲ ካብ ምግባር ኣየዕረፈን። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። እዚ ሬድዮ ኤረና። ድምፂ ራድዮ ኤረና እዩ። ሰላም ኣብ ርሑቕን ቀረባን ኣብ ውሽጥን ወጻእን ኤርትራ ኮይንኩም ንመደባት ራድዮ ኤረና እትከታተሉ ክቡራት ሰማዕቲ፣ እዚ ወትሩ ዓርቢ በዚ ሰዓት እዚ ዝቐርብ መኣዝን ጥበባት እዩ። ንሎሚ ሓደ ዕዱም ሒዘልኩም ቀሪበ ኣለኹ። እዚ ዕዱም ሚኪኤለ ተስፋሃንስ ዝበሃል ተቐማጢ እስራኤል ኮይኑ፣ ኣብ እስራኤል ኣስታት 7 ዓመት ዝተቐመጠ ኮይኑ፣ ዓዲመዮ ዘለኹ ምኽንያት ድማ ኣብ ሓንቲ ኣብ ህዝቢ እስራኤል ዓቢ ጽልዋ ዘሕደረትን እናሕደረት ትኸይድ ዘላን ተኸታታሊት ፊልም ብምውስኡ ምኽንያት ብምግባር እየ። ድሕርዛ እትስዕብ መእተዊት ቀዳማይ ክፋሉ ሒዘልኩም ክቐርብ እየ። ሰናይ ምክትታል። קוראים לי מייקל אפורקי, הדמות שלי ארמי, הוא מתרגם, עוזר בחקירה, בכל מיני משטרה. ארמי עובד איתנו כבר הרבה זמן, הוא המתורגמן מספר אחד שלנו. הוא בן אדם חכם, למרות שהוא פליט. הסדרה לדעתי היא ממש חשובה. אני מקווה שכל הארץ יראו את זה ויבינו את הסיטואציות של הפליטים, איך הם חיים, ואני גם מקווה שאחרי זה יראו את המצב של פליטים. هذه إذاعة إرنا. እዚ ክንሰምዖ ዝጸናሕና ኣብቲ ፊልሚ እናሰርሐ ከሎ ንዝተገብረሉ ቃለ መጠይቕ እናመለሰ እዩ። ንሱ ይብል፣ እዚ ፊልም እዚ ኣገዳስነት ኣለዎ፣ ብፍላይ ድማ ንስደተኛታት። ኩሉ ስደተኛን ህዝቢ እስራኤልን ክርእዮ ኣገዳስነቱ ዓብዩ ድማ ይብል። ሚካኤል ተስፋሃንስ ሕጂ ምሳይ ኣሎ ካብ እስራኤል። ኣስታት 7 ዓመትን ገለን ጌርካ ኣለኻ ሓቀይ? ያ፣ እወ። ሚካኤል ተስፋሃንስ ብዝተፈላለዩ ንጥፈታት ኣብ እስራኤል ሓደ ካብቶም ኣወንታዊ ንጥፈታት ዘካይዱ ዘለዉ ሰባት እዩ። ብስነ ጥበብ እውን ኣብ እስራኤል ሙሉእ ዝተፈልጠ ክብሎ ክእል እየ። ኣብ ፊልም ብምውሳእ ሙዚቃ እውን ዝፃወት እዩ። ካብኡ ብዝተረፈ ኣብ ካብ ለኣቦት ዝበሃል NGO ከማን ሰርሕ ወይ ተሓጋገዝ እዩ። ንሎሚ ዓዲመ ዘለኹ ኣብቲ ዝሰርሕዎ ፊልም ምርኩስ ገይረ ንኽዕለኒ እዩ። ስሙን ድሕረ ባይትኡን ካብዚ ኣነ ዝገለጽክዎ ንላዕሊ ንሱ ክገልጾ ስለ ዝኽእል ወይ ስለ ዝግባእ ዕድል ክቦ እየ። ዕድል ክበካ ንኣኻ ሚካኤለ። ኦኬ፣ ሽሻ ሓወይ፣ መጀመርያ ብጣዕሚ እየ ዘመስግነካ ነዚ ዕድል እዚ ምስ ህዝቢ ከተላልየኒ ምሕሳብካ፣ ብጣዕሚ ከይመስገንኩኻ ክሓልፍ ኣይደልን። ኣዝዩ ኸዓ ደስ ይብለኒ። ሓፈሻዊ ስመይ ከምቲ ቀድም ኣቢልካ ዝበልካዮ ሚካኤለ ተስፋሃንስ ኣፈወርቂ ይበሃል። ኣብ ዓዲ ቀይሕ ተወሊደ ዓብየ፣ ኣብቲ ከባቢ ዝባዝብ ዝበሃል ዓዲ ማለት እዩ። ኣብኡ ተወሊድና ዓቢና። ከም ኩሉ ስደተኛ ከኣ ኣብ 2010 ሱዳን ኣትየ። ካብ ሱዳን ድሕሪ ዓመት ናብ እስራኤል ኣትየ ማለት እዩ፣ 2011። ካብ 2011 ከኣ ክሳብ እዛ ዕለት እዚኣ ኣብ እስራኤል ንነብር ኣለና። እዚ ይመስል እቲ ሚካኤለ። ከም ኩሉ ስደተኛ ፍሉይ ተኣሽሙ እኳ ኣሎ እንተዘይበልኩ፣ ከም ኩሉ ግን እቲ መከራ ሽግር ናይ ነፍሲ ወከፍ ኤርትራዊ ረኺብና ኢና ሓሊፍና ናብዚ ኣቲና። እዚ እኳ ብዙሕ ሕጂ ዝንዝን ኢልካ ክትዛረበሉ ሓድሽ ነገር ኣይኮነን። ኩሉ ኤርትራዊ ብነፍሲ ወከፍ ሰብ ዝተፈተኖን ዝሓለፎን ሽግር ስለ ዝኾነ፣ ሓፈሻዊ ግን ግዜ ከይበልዓልካ ናብቲ ኣተኪርና ክንዛረበሉ ኢልካ ዓዲምካ ንዘለኻ ስራሓት። እወ፣ ናብኡ ክንኣቱ ኢና ሚኪ ሓወይ። ካብቲ ኩሉ ኣብ እስራኤል ዘሎ ስደተኛ ፍሉይ ዝገብሮ ናትካ ስራሕ ኣብቲ ብሃገር ደረጃ ፍሉጥ ዝኾነ የስ ዝበሃል ቻነል ናይ ተኸታታሊ ድራማታት ምስታፍካ፣ ንስደተኛታት ዝትንክፍ ዛንታ ምንባሩ፣ ኣብኡ ከዓ ጽቡቕ ተዋስኦ ከም ዝተዋሳእካ፣ እስራኤላውያን እውን ዝያዳ ከም ዝፈለጡኻ ተዓዚበ። ኣጀማምራ ናይቲ ፊልም ከመይ ንስኻ ተመሪጽካ? እዚኣ ክትነግረኒ መጀመርታ። ኦኬ፣ ሻሓዊ፣ ሓፈሻዊ ከምቲ ዝበልካዮ እቲ ኣጋጣሚ ከም ሚካኤል እኳ ዳርጋ እቲ ዕድላት እዩ ዝጸብብ ኮይኑ ዝስምዓኒ ነቲ ኣብ እስራኤል ዝነብር ስደተኛ እምበር፣ ዳርጋ እቲ መንእሰይ ኣብዚ ዘሎ ናይ ብሓቂ ናይ ምግባር ራእይ ዘለዎ፣ ናይ ምትግባር ዓቕሚ ዘለዎ መንእሰይ እዩ። ግን ከተተግብር እንድሕር ኬንካ ኩሉ ግዜ ዕድላት ክፍጠር ክኽእል ኣለዎ። ዳርጋ ዕድል እየ ክብሎ ዝኽእል ኣነ እምበር፣ ልዕሊ ሰበይ ሓደ ፍሉይ ተውህቦ ወይ ፍሉይ ክእለት ሃሊኒ ኢለ ኣይግምትን እየ። ነፍሲ ወከፍ ኤርትራዊ ነቲ ዕድል እቲ ረኺብዎ ነይሩ ተዝኸውን ብኡ መንገዲ ዓቢ ዓወት ክፍጽም ይኽእል ነይሩ እየ ዝብል። ግን ሓፈሻዊ እቲ ኣጋጣሚታት ምስቲ ቋንቋ ናይ ምሽምዳድ ወይ ናይ ምኽኣል እዩ እየ ዝብሎ ኣነ። ምስቲ ቋንቋ ምስ ኣተኹሲ ገርመካ፣ ኣብዚ ዓዲ ምስ ኣተኹ ሽሺሲ ብጣዕሚ እዩ ማዕረ ክንደይ ኣገዳሲ ምዃኑ፣ ሳላ እቲ መንግስቲ ርኢኻ በሊ ቅድሜና ዝተምሃሩ ኣሕዋትና በቲ ናቶም ራእይ ኣክንዲ ንቕድሚት ንድሕሪት እንዳተጎተትና ከላ ዝተምሃረ በይ ከይበፅሕ እንዳበልና ዋላ ካሊእ ትረፍ ነቲ ሲምፕል ነገር ነቲ ላንጉጅ ወላ ኢና ከይመለኽና ወፂና፣ ነታ ካብ ሳልሳይ ክፍሊ ዲና ገለ ዝጀመርና እንግሊሽ ወላ ኢና ከይፈለጥና ወፂና። ምኽንያቱ እቲ ተምሃረ በይ በፂሑ እዩ፣ ዝተምሃረ በይ በፂሑ እዩ። በቶም ቅድሜና ዝነበሩ ኣሕዋትና እውን ተተማሂሮም ኣብቲ ንሶም ዝነብርዎ ዝነበሩ ደረጃ ንዓና ዓቢ ጽልዋ እዩ ገይሩልና ኣብ ናትና ዓቲድ መጻኢ። ነጋቲቭ ጽልዋ እዩ ነይርዎ። እዋ፣ ሕጂ ምስ ከምኡ ኣብዚ ምስ መጽኹስ ቋንቋስ ማዕረ ክንደይ እዩ ኣገዳሲ ምዃኑ ተረዲእኒ። ብጣዕሚ ኢና ከዓ ተሃሲና። ሓፈሻዊ ግን በቃ ኣብዚ ዓዲ ካብ ሃለኹ ነዛ ዓዲ ክመስል ኣለኒ ኢለ ኣይደንጎኹን። ቀልጢፈ እየ ነቲ ቋንቋ ክግደሰሉ ጀሚረ። ዋላ እውን እቲ ዝሰርሖ ዝነበርኩ ስራሕ ምናልባት ሓጊዝኒ ክኸውን ይኽእል እዩ። መዓልቲ ሞር ፕራክቲስ ስለ ትገብር ኣብ ስራሕ ምስቶም ሰባት ቀልጢፉ እዩ፣ ቀልጢፍካ ኢኻ ትሕዞ። ሕጂ ምስ ከምኡ እቲ ቋንቋ ኣይሓመቁን፣ ቀልጢፈ ክኢለዮ። ድሓር እውን ናይ ምጽሓፍ ምንባብ ቁሩብ ኮርስ ወሲደ። ካብኡ እዩ እቲ ጀሚሩ እቲ ዕድላት። ሕጂ ናባይ ክመፁ ከለዉ ክገርመካ እቲ ናይ ፊልም ስራሕ እቲ ዝገርመካ ነገር ኣብዚ ዓዲ እታ ኣነ ዝተሳተፍኩዋ ፊልም ጥራይ ኣይኮነትን ተሰሪሓ። ብዛዕባ ድሕረ ባይታ ኤርትራውያን ዝገልጽ ፊልምታት ሲ ብዙሕ ፊልምታት እዩ ተሰሪሑ። ንሕና ኤርትራውያን ግን ኣይንፈልጦን ኢና፣ ስለ ዘይንከታተል እቲ ቴሌቪዥን ናይዚ ዓዲ ኣይንሪኦን ኢና። ወላ እውን ኢትዮጵያውያን እዮም ነቲ ናትና ካራክተር ዝሰርሕዎ ዝወስድዎ። ኤርትራውያን እዮም ከም እቶም ኢትዮጵያውያን እዮም፣ I mean፣ እቶም ቤት እስራኤል ምሽ ኣለዉ ብዛ ዓዲ፣ ንሶም እዮም ነቲ ናትና ገጸ ባህሪ ተላቢሶም ኣብቲ ስራሕ ዝነጥፉ። ሕጂ ኣብቲ መጀመርያ ብዙሕ ፊልምታት፣ ሓፀርቲ ፊልምታት ዝስራሕ ነይሩ ምስቲ ዝነበረ ናይ ኣመፃፅኣና። ንሕና ግን ኣይንግደሰሉ ኢና ነርና። ኣብቲ ነቲ ናብራ ናይ ኣብ ምምካት ኢና ብዝያዳ ሞር ንሰርሕ ነርና እምበር ብዛዕባ ንቕድሚት የለን ሽዑ ግዜ። ካብ ኢድካ ናብ እሱ ጥራሕ ዘይኮነ እቲ ኤርትራዊ ስነ ጥበበኛ ኣብኡ ዘሎ እውን ኣብ ደርፊ በሎ ኣብ ድራማ በሎ ኣብ ገለ በሎ ከማን ከም ናተይ ትዕዝብቲ ወይ ተመክሮ ናብ ውሽጢ ዝኣተወ እዩ፣ ናብ ውሽጢ ዘተኮረ እዩ፣ ንግዳም ዘተኮረ ኣይኮነን። ከም ዝበልካዮ ብዙሓት ኣለዉ ቋንቋ ዝኽእሉ ናይ ምውሳእ ተውህቦን ድሌትን ከማን ዘለዎም፣ ግን ኣብ ክንዲ ናብ ግዳም ናብቲ እስራኤላዊ ሕብረተሰብ ዝዝርግሑ ወይ ዝሓቱ ወይ ዝሳተፉ ናብ ውሽጢ ጥራሕ እዮም ንጥፈታት ዘዘውትሩ። ኣርባዕተ ነጥቢ፣ ኣርባዕተ ነጥቢ ሽሺ። በቃ እቲ ንዓና እቲ ብፍላይ ነዞም ኣብ እስራኤል ዘለዉ ኣብ ዓውዲ ስነ ጥበብ ዝነጥፉ ኤርትራውያን እቲ ቀንዲ መሓፅሮ ኮይኑ ዘሎ ሽግር ዘሎ እዚ ከምዚ ዓይነት ኣተሓሳስባ ጥራይ እዩ። ኣነ በቲ ሓደ መዳይ ወላ እውን ብኣውንታዊ ጥሙቶ እንደ ክልተ ነገራት እዩ። እቲ ብኣውንታዊ መጠመትየይ ምናልባት ነዚ ዘሎ ሽግር ከም ሓደ ፍታሕ ከምፅእ ይኽእል ዶ ብዛዕባ ናትና ጥራይ እስከ ሞር ፀቒጥና ንስራሕ ካብ ዝብል ሓሳባት እውን ክኸውን ይኽእል እንዲ እቲ ናትና ኣብ ከምኡ ዓይነት ጥራይ ተፀሚድና ክንገብር ዘኽእለና ዘሎ ምኽንያት። እወ፣ ግን እንተሪኢኻዮ ሚኪ እንታይ ይመስለካ? እንተሪኢኻዮ ኣብ ኤርትራ ኣብ እስራኤል ዘሎ ሽግር እቲ ዝዓበየ ሽግሩ ነቲ መንግስቲ ዘእምኖ ዘሎ ህዝቢ ንስኻ ግዳይ ክነስኻ ከተእምኖ ዘይምኽኣል እዩ ዝዓበየ ሽግር ነይሩ። ልክዕ እዩ፣ ናብ ሓደ ሓይሊ ናብ ሓደ ቃልሲ ክተውፅኦን ክዕወት ክትገብሮን ፅቡቕ ነገር እዩ። ግን ብኡ መንፅር ከዓኒ እቲ ክሕግዘካ ዝግብኦ ህዝቢ ኣብ ጎንኻ ንክስለፍ ከዓ ናብኡ ክትወፅእ ከዓ ይግባኣካ እዩ፣ ናብኡ ክውፃእ እውን ይግብኦ ነይሩ እዩ። ኣብዚታት ድኽመት ኣሎ። ልክዕ እዩ፣ እንድሕር ብሕጂ ተሰሪሕሉ ፅቡቕ እዩ ብናተይ ተመክሮ። ግን ናብቲ እስራኤላዊ ሕብረተሰብ ወፂኻ ንሕናስ ከምቲ መንግስትኩም ዝብለኩም ዘሎ ኣይኮናን፣ ንሕናስ ከምቲ ጋዜጠኛታትኩም ዝብልኩም ዘለዉ ኣይኮናን፣ ከምቲ ምሁራትኩም ዝብልኩም ዘለዉ ኣይኮናን፣ ንሕናስ ከምዚ ኢና ኢልካ ነቲ ሕብረተሰብ ብኣርቲ ምርኣዩስ ኣገዳሲ ነይሩ ይመስለኒ ንዓይ። ናይ ብሓቂ፣ ናይ ብሓቂ። ግን እሞ እቲ ኣፈፃፅማ እኳ እዩ እቲ ንሕና ኣይንኽእሎን ወላ እውን ኣይንሓስቦን እምበር ብዙሕ ዕድላት እዩ ዘሎ። ብዙሓት ጀሎ እዘን ግሩፕ ኣለዋ ከም ሓገዝቲ ናይ ስደተኛታት ተባሂለን ዝተመስረታ ውልቃውያን ናይ ሰብኣዊ መሰል ብኸምኡ እየን ዝፅውዓ ሓፈሻዊ። ኣነ ሕጂ ሓደ ካብኦም ከም ተርጓማይ ኮይነ እየ ዝሰርሕ። ኣብ ከምቲ ዝቐድም ቢልካ ዝበልካዮ ኣብ ካቭ ላኦቬድ ትበሃል ናይ ስራሕ ነፍሲ ወከፍ ምስ ስራሕ ዝተኣሳሰር ናይ ስደተኛ ከም ትሕጋ፣ ከም ጥሮታ፣ ከም ደመወዝ፣ ኩሉ ነገራት ኣብ ናይ ምጥባቕ ተኣሽሙ ንዕኡ ጸኒሕና ክንትንክፎ ኢና ንእሽተይ። ሕጂ እታ ቀዳመይቲ ንስኻ ዝሰራሕካያ ፊልም ብኸመይ ንዓኻ ረኺቦምኻ? ከመይ ኣጋጣሚ ነይሩ ንዓኻ ዝረኸቡኻ? ናብኣ ክንመጽእ። እወ፣ ሕጂ ናብኣ ብኸመይ ረኺቦምኒ መስለካ? ቅድሚ ሕጂ ኣብ ሓንቲ ሓጻር ፊልሚ ከባቢ ናይ 30 ደቂቕ ትኸውን ፊልሚ፣ ሓደ ኢትዮጵያዊ ነታ ካራክተር ሓደ ኢትዮጵያዊ እዩ ተዋሂብዋ፣ ሜን ንሱ ክዋስኣ። እቲያ ከም በዓልቲ ቤቱ ኮይና ትሰርሕ እውን ኢትዮጵያዊት እያ። ኮታ ኩሉ እዩ ብኢትዮጵያውያን ዝተሓዝ እቲ ስራሓት። ሕጂ እቲያ ኢትዮጵያዊት ከማን ኣስቴር ረዳ እያ ትበሃል፣ ምናልባት ፌሞስ እያ ኣብዛ ዓዲ፣ ደራፊት እያ፣ ዋላ እውን ዓባይ ተዋሳኢት እያ። ብዝያዳ ግን ብደርፊ እያ ትፍለጥ። ኢንግሊሽ እያ ትደርፍ፣ ኣስቴር ረዳ ትበሃል። ሕጂ ንሳ እያ ከም በዓልቲ ቤቱ ኮይና ነቲ ካራክተር ሒዛቶ። ድሓር ግን እንታይ ኮይኖም? እዋ፣ ኣብቲ ካራክተር ግድነት ብትግርኛ ክዛረቡ ነይርዎም። ነይርዎም። ከምኡ ተዋሂቦም። ሕጂ መን ይተርጉመሎም ናብ ትግርኛ? ኣምሓርኛ እዮም ዝዛረቡ። እቲያ ጸሓፊት ከኣ ግድነት ትግርኛ ክኸውን ኣለዎ ኢላ። ብኣምሓርኛ ዘይንገብሮ ዘይኩሉ ሓደ እንዳ ኣይ ናይ እስራኤላዊ እዩ ኣምሓርኛን ትግርኛን ዝፈሊ። ሕጂ ኣዝዩ ዝገርመካ፣ ንዕኦም ብኢቭሪ ትርጉም ስለ ዝገብሩሉ ሽዑ ኣብቲ ጽሕፈት ኣየገድሶምን እዩ ነቶም ተኸታተልቲ። እቲ ጽሑፍ እዮም ዘንብቡ። ግን እቲ ቀንዲ ቋንቋ ትግርኛ ድዩ ኣምሓርኛ ድዩ? በቃ ኣዝዩ ዘሕርቐካ። እቲ ትግርኛ ከማን ብኸምኡ እዩ ዳርጋ ኣብ ታሕቲ ወዲቑ ብናተይ ርድኢት። ዳርጋ ሕጂ ኖ ኣይከውንን እዩ ኢላ። እታ መዋሊት ክገርመካ፣ እታ መዋሊት ናይታ ፊልሚ ኖ እንታይ እዚ ደኣ እሞ ኢሉ ኣብዩ ክገርመካ ነይሩ። ደሓር ግን እቲያ ኣጋጣሚ ሓንቲ ጽብቕቲ ዕድል ዝረኸበት እቲያ ዳይሬክተር ናይታ ዝተሰርሐት ፊልሚ፣ ልክዕ ምስታ ጸሓፊት ተሰማሚዓ። በቃ ኣይከውንን እዩ፣ ደሓን ወላ እቲ ምወላ፣ መወልቲ ኣገደስቲ እዮም ኣብዚ ዓዲ። እዋ፣ እዋ። ሕጂ በቃ በሉ ደሓን ሕራይ ኢሎም ኮታ ኣስሚዖሞ፣ እሞ ተርጓማይ ንርከብ ተባሂሉ፣ ተርጓማይ ናብቲ ኣነ ዝሰርሓሉ ስራሕ መጺኦም ማለት እዩ። ናብቲ ናይ ሕክምና ዝሰርሓሉ፣ ናብቲ ናይ ካቭ ላኦቬድ? እዎ፣ ላብ ካቭ ላኦቬድ ዝሰርሓሉ። ኣጋጣሚ ነቲ መዓስ ዓመተ ምህረት ነይሩ እዚ? መዓስ ዓመተ ምህረት ነይሩ እዚ? 2014 እዩ ነይሩ። 14 ናብ 15። ሕጂ ተርጓማይ ደሊና፣ ተርጓማይ ሲ ኣለኩም? እወ ኣለና። እሞ ከምዚ ከምዚ ኣላ ሓንቲ ካራክተር እሞ ብኢብራይስጥ ዝተጻሕፈት ናብ ትግርኛ ክግልብጠልና ደሊና፣ ብትግርኛ ከኣ ነቶም ተዋሰእቲ ክንህቦም ደሊና። ዋ፣ ጸገም የለን፣ ይራኽበኩም፣ ኣብ ትርፊ ግዜኡ ክትርጉመልኩም ይኽእል እዩ። ሕጂ ኣጋጣሚ እታ ዳይሬክተር መጽያ ትረኽበኒ ማለት እዩ። እያ እታ ጸሓፊት ኣጋጣሚ ጌሻ ነይራስ ንዓ ሓላፍነት ሂባ ንዓይ ትረኽበኒ። ሕጂ ፍቓደኛ እንድሕር ኬንካሲ እቲ ድሕረ ባይታኻስ ከዕልለኒ ትብለኒ። ምስ ረኣየትካ ሕጂ እዩ። እወ፣ ምስ ተራኸብና ማለት እዩ። ንክትርጉመለይ እቲ ጽሑፍ ሒዛትለይ መጽያ፣ ብድሕሪኡ ተሰማሚዕና ክንትርጉሞ እዩ ነይሩ እቲ መደብ። ኣብ ሓፈሻዊ ግን ቅድሚ ናብቲ ስራሕ ምእታውናስ ድሕረ ባይታ ናተይ ናታ ተለዋዊጥና ማለት እዩ። ኣዕሊልና ቁሩብ ናይ ሓደ 10 ደቂቕ ሻሂ ሰቲና። ሕጂ እቲ ናተይ ድሕረ ባይታ ወይ እቲ ናይ ኤርትራዊ ድሕረ ባይታ ኣብ እስራኤል ዘሎ ከዕልላ ምስ ጀመርኩ፣ ምስቲ ተጻሒፉ ዘሎ ድርሰት ማች፣ ሓደ ምስ ኮነ፣ ኣዝያ ተመሲጣ። ዋ፣ ኣነ ደኣ እሞ እዚ ደኣ እሞ ብዕላል እምበር መኣስ እስኹምሲ ወላ ከምኡ ከም ዝሓለፍኩም ደኣ እምበር፣ ብሰብ ደኣ እምበር ብኣኹም ሰሚዐ ይፈልጥን እየ። ዘይ እዚ እቲ ስርሐይ ደኣ እሞ፣ ደይ ንስኻ እንዲኻ ደኣ እቲ ሲፑር፣ እቲ ታሪኽሲ ንስኻ ኢኻ። እዎ። ነዚስ እንታይ ኢትዮጵያውን ካልእን ኣድልዩኒ ደኣ እሞ? ኤርትራውያን ክሰርሑለይ ይኽእሉ ዶ ትብለኒ? ዋ፣ ከመይ ዘይክእሉ ደኣ? በበዳይ፣ እዚ ደኣ እሞ እንታይ ሕቶ ደሊኽሉ? እዋ፣ ደይቲ መንገዲ ስለ ድሰኣን እምበሪ። ኣባል፣ እስኻ ግን ቅድሚኡ ናይ ተዋስኦ ተመክሮን ድሕረ ባይታን ኣይነበረንን፣ ኣይነበረንን። ኣብ ውሽጥኻ ግን ናይ ኣርት ተውህቦ ወይ ናይ ኣርት ዝባረር መንፈስ ኣለኒ። ያ፣ ናይ ኣርት መንፈስ፣ ናይ ኣርት ተውህቦ እኳ እንተደይበልኩ፣ ግን ድሌት ሙሉእ ዘይጉድል ኣለኒ። ሙዚቃ ቅድሚኡ ትፃወት ነይርካ ዋላ ድሕሪ ጀሚርካ ሙዚቃ? እዩ። ኦይ፣ ሙዚቃ ሰይግደፎ ካብ ዝውለድ እዩ። ክራር መኣስ ከም ዝኸኣልኩዋ እውን ኣይፈልጥን እየ። ሬድዮ ኤረና። ሕራይ ንቐጽል። እቲ ግዙእ እየ በቲ፣ ብፍላይ ኣብ ሙዚቃ እየ ግን ነይሩ ሓይለይ። ክራር ግን ኣብ ዙርያ ጥበብ ግን ኣለኻ? ኣብ ዙርያ ጥበብ ኣለኹ። ተዘይተጋግየ ቅዲ 2005 እንዲ ገለ ኣብ ናይ ቤት ትምህርቲ መዕጸዊ ከም ኣቦ ኮይነ ተዋሲኤ ነይረ ሓንቲ ግዜ። ካብ ሽዓ መዓልቲ ከማን ተደጊመ ኣይፈልጥን እየ። ማራ ዋ ዋ ኣይደልን ክራረይ ትሕሸኒ ኢለ እየ ኣበዮም። ሕጂ እዋ እሞ መን ክረክብ ይኽእል ትብለኒ ኣለዉ ከምዚ ዝበሉ ተዋሰእቲ፣ እዞም መኣዲ ስነ ጥበብ ተስፋ ዝበሃሉ ነይሮም ሽዑ ግዜ ኣብ ናይ ምውሳእ ተኣሽሙ ዝነጥፉ። ናብኦም ሓቢረያ ኮታ እዛ ጓል ተሓጒሳ፣ ብጣዕሚ ተሓጒሳ ነቲ ናይቲ ኢትዮጵያዊ ካራክተር ጠጠው ኣቢላቶ። ኣነ በቃ ከምዚ እንድሕር ኮይኑ እዞም ሰባት እዚኦም ብምሉእ ዓወት እውን ክሰርሑለይ ስለ ዝኽእሉ ባዕሎም ጥማዕ ናይቲ ታሪኽ ስለ ዝኾኑ ነዚ ኣነ ጽሒፈዮ ዘሎ ታሪኽ ልዕሊ ዝያዳ እዮም ከንጸባርቕዎ ኣብቲ ስራሕ ኢላ ከምኡ ዝብል እምነት ሒዛ ሰርች ክትገብር ጀሚራ ማለት እዩ ተዋሰእቲ። ኣጋጣሚ ከምቲ ንሳ ትብለኒ ብድሕሪኡ ኣራኺበያ እየ ምስ ሓደ ሰብ፣ እቲ ሰብ ከኣ ወሲድዋ ማለት እዩ። ሕጂ እንታይ እዮም ዝገብሩ እቶም ዳይረክተራት? ከምዚ ናትና ጉያጉያ ዝበሃል ነገር የለን ማለት፣ ከምዚ ናትና ክብለካ ከለኹስ ከምዚ ንሕና ኣብዚ ተሃዊኽና ንገብሮ ኣይኮነን። ብዙሕ ገንዘብ ስለ ዘፍስስሉ ቅድሚ እቲ ምስራሕ ኣብ ምድላይ እዮም ዘሕልፍዎ እቲ ግዜ ቅድሚ ስራሕ ምጅማሮም። ሕጂ ሓፈሻዊ ከም ፈቲሻ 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 መወዳእትኡ ተመሊሳትኒ። ኣዝያ ተሓጒሳ። ግን እንታይ ኢላትኒ ክገርመካ፣ ሚኪኤለ ትብለኒ፣ ፍቓደኛ እንድሕር ኬንካስ እቲ ኦዲሽን እዮም ዝገብሩልካ፣ እቲ ይህቡኻ ምሽ ተንብቦ ምሽ እቲ ታሪኽ ልክዕ ፈተና ኢኻ ትገብር። ዘይንፍትን ኣነ ንስኻን ምናልባት ንስኻ ኸ ኣይረኸብክን ካባይ ድነፍዑ ክንደይ ፊልምታት ዝሰርሑ እንዲዮም ደለዉ ሎ ረኺበ ንዓይ ይኣኽለኒ እዩ ዝብሎ ንፉዕ ሰብ ረኺበ ኣለኹ። ግን ምናልባት ምስቲ ዕላላት ዘዕለልካንስ ገለ ነገር ኣሎ ክፍትሽ ክረኽቦ ዝደለኹ ገጸ ባህሪ ካብ ትዕድልትኻ እሞ ካብቲ ትርኢትካስ ገለ ነገር ዝረክብ ኮይኑ ይስምዓኒ ኣሎ ደይንፍትኖ ትብለኒ ኢልኪ። ኣነ እኳ ተዋሳኣይ ኣይኮንኩን፣ ክዋሳእ እውን ሓሲበ ኣይፈልጥን እየ። ተኾይናትለይ ጢሪም ጢሪም ምባል ጥራይ እየ ይብላ ነይረ። ኖ ከምኡ ትበል መን ኢላ ኮታስ ተእምነኒ። በቃ ሕራይ እቲ ካራክተር ከዓ ዳርጋ ተርጊመ ድሕሪ ሰሙንን ገለን እዩ ተርጊመ ዳርጋ እቲ ሂስትሪስ ኣብ ኣእምሮይ ሸምዲደ ኣለኹ። ተርጊምካዮ እንዲኻ? እወ። እሞ ስለዚስ እቲ ታሪኽስ ፈሊጥካዮ ኣለኻ? እወ። እሞ ዘይንፍትን ካብ በልኪ ሕራይ በል ጽናሕ ኢላ እዛ ካሜራኣ ኣዋድድ ተብል ንፍትን ማለት እዩ። ቆልዓ ኣነ ሓቂ ዘረባ ክብለካ ኣይክእልን እየ፣ በቃ ክትሕጎስ እያ ደልያ። ከምኡ ዝበሃል እዎ እዎ በቃ እዚ ከምዚ ዓይነት ትዕድልቲ ሒዝካስ ገለ ትብለኒ። ኣነ ሽዑ ንዓይ እዚ ግን ታሽሙ ነገር እዩ ነይሩ፣ ከምዚ ዘየለ ነገር ኮይኑ እዩ ዝስማዕ ነይሩ። ምክንያቱ እስኻ ኣብቲ ስራሕ ንሱ ከተድምዕ ትኽእል ኢኻ ኢልካ ስለ ዘይትሓስባ ነብስኻ ከምዚ ፅይፆ ኢሉ ታሽሙ እዩ ዝመስለካ። ጓል በል ትብለኒ፣ ነታ ፀሓፊትን ነቲ መዋልን ከርእዮም እየ ትብለኒ። ይርእይዎ እዮም ኩሎም እዮም ነቲ ቪድዮ ሰርች ክትገብሮ ድዋዕለት ምስቶም ተዋሰእቲ ምሸት እዮም ኣፃርዮም እቲ ከድማዓሎም ዝኽእል ሰብ ዝመርፁ ማለት እዩ። መወዳእቱ ንፅባሒቱ ማይክል ትብለኒ፣ ኣነ ሕጉስቲ እየ ንዓኻ ምምራፅና፣ ፈቓደኛ ክትከውን ከዓ ተስፋ ገብር ምሳና ክትሰርሕ ትብለኒ። ዋ ኢልኪ እዎ ንዕናይ በቃ ካብኣ ተኻየዳ ንዕናይ በቃ ኸላስ ንዕናይ ሕራይ ይብላ። በቃ ብጣዕሚ ትሕጎስ። ኣብታ ፊልሚ እውን ናይ ትግርኛ ሙዚቃ ግድን የድሊ ስለ ዝነበረ በዚ ኣጋጣሚ ሰነድ ባንድ ከመስግኖም ይደሊ። ሰነድ ባንድ ዝበሃሉ እውን ዓቢ ኣበርክቶ እዮም ገይሮም ኣብታ ፊልሚ። ምሳና በረኻታት ሲና፣ ጎቦታት ሲና፣ ምዉት ባሕሪ ሸንኮለል እዮም ኢሎም ስእሊ ክንወስድ ማለት እዩ። ዓቢ ተኣሽሙ እዮም ተፃዊቶም ኣብታ ፊልም ዋላ ንሶም። እዚኣ ነታ ናይ ፍርቂ ሰዓት ፊልም ኢኻ ትብለኒ ዘለኻ? እታ ናይ ፍርቂ ሰዓት እያ። ናይ ፍርቂ ሰዓት ፊልም ግን 12 መዓልቲ እዩ ወሲድልና ኣብ በረኻ ስእሊ ጥራይ። ይገርመካ እዩ። ኣነ ኣንቲ ኣዝዩ ንመጀመርያ ግዜ እዩ ከምኡ ዓይነት ፊልሚ ኢንተርናሽናል ፊልሚ እዩ ዝስራሕ ነይሩ። እንታይ እዮም ዝገብሩ ዘለዉ ኢኻ ሰለስተ ክልተ ኣይሱዙ እየን ንብረት ፅዒነን ዝኸዳ ናይ ካሜራ። በቃ ግርም እዩ ድብለካ። እታ ሓደ ናይ ላይት ዶ ናይ ድምፂ ዶ ናይ ገለ ዶ ናይ ገለ ዶ ኢፑር ድበሃል ኣለካ፣ እዚ ዴኮሬሽን ናይ ንዓይሲ ሓደ ፍሉይ ጃምፕ እዩ ኣብ ህይወት እዩ። ምናልባት ኣንሕና ፊልሚ ኖርማል እዛ ናይ መርዓ ካሜራ ተሸኪሞም ክኸዱ ኢና ንርኢ ነርና። ከምኡ ኣዝዩ ገሪሙኒ። ሓፈሻዊ እቲ ስራሕ ከምኡ ምዃኑ እንዳተረዳእኒ እንዳተማሃርካ እዩ እምበር ከም ስቑኻ ትብል፣ ከምዛ ትፈልጥ ኮንካ ከዓ ጥራይ ትብል እምበር። እንታይ ነይሩ እቲ ዛንታ ዝተወከልካዮ ንስኻ ኣብቲ ፊልም? ኦኬ፣ ከመይ ነይራ ምስልካ እታ ዛንታ ሕፅር ከብለልካ፣ ሓንቲ ናይ ሓደ ሰራሕተኛ መንግስቲ ዝነበረ ኤርትራዊ፣ ግን ከዓ ሙዚቀኛ እዩ። ነቲ ናይ ሙዚቃ ወይ ናይ ጥበብ መንፈሱን ነቲ ናይ ፖለቲካ ስርሑን ኣብ ህይወቱ ምስምማዕ ኣብዮሞ። እቲ በቲ ስነ ጥበባዊ ስለ ዝኾነ ኣብ ጎድኒ ህዝቢ ክኸውን ደሊ፣ በቲ ከዓ ሰራሕተኛ መንግስቲ ስለ ዝነበረ በቲ ስራሕ ይፅቀጥ። ወዲ ኣብ ክልተ ነገራት እዩ ዝቕርቀር። ኣብ ስራሕቱ ብዙሕ ጉድለታት የርኢ። ንሱ በቃ ግጥሚ ፅሒፉ ብሕቡእ ንኸስምዑ ዝኽእሉ ድምፃውያን ክህብ ገለ ምስ ጀመረ እዮም፣ መን እዩ ዝህቦም ነቶም ፀሓፍቲ ዘይት ነገር። ኣነ ኣዝዩ ዝገርመካ እቲ ዘምፅዎ ፅሑፍ ካራክተር ኣዝዩ ዝስሕበካ። ይቕርቀር እሞ ንሱ ከየድምፆ ይፈርህ። በቲ ሕጂ ብኸምኡ ሓንቲ ኣገዳሲት ነቲ ኣብቲ ስርዓት ዘሎ ናይ ህግደፍ ትወግእ ደርፊ ንሓደ ሰብ ሂብካ ኣብ ደገ ዘሎ ተባሂሉ እዩ ዝእሰር እቲ ወዲ። ተረዲእካ። ድሕሪኡ ናብቲ ዓባይ ፊልም ብኸመይ ተሰጋጊርካ? ድሕሪ ክንደይ ኢኻ ከታ ዓባይ ፊልም ጀሚርኩም ኣታ ድራማ ተኸታታሊት? እቲኣ ዓባይ ፊልሚ እሳ ኣዝያ ብዓለም ደረጃ ዋላ ኣብዚ ዓዲ ሕጂ ኣብ ካልኣይ ምዕራፍ ክትስራሕ ተቢላ ኣላ። ቀዳማይ ምዕራፍ 13 ፓርቲ ተራእያ ወዲኣ ኣላ። ከም ብሓድሽ ካልኣይ ምዕራፍ ከምኡ 13 ፓርቲ ክትስራሕ ኣብ መስርሕ እያ ዘላ። ዓባይ ፊልም እያ። ዋላ እውን ኣብዚ ዓዲ እቲ ዝዓበየ መደበር ቴሌቪዥን ናይ እስራኤል እዩ መዊልዋ ነታ ፊልሚ። ሕጂ እቲ ጀማምራ ናይዛ ትብለን ዘለኻ ፊልም ሲ ሓፈሻዊ እቲ ጀማምራ ናይዚኣ ፊልም እዚኣ ካብታ ኣብታ ናይታ ፍርቂ ሰዓት ዘረኣኽዎ ስራሕ እዩ፣ ካራክተር እዩ ንዓይ ዕድመ መፂኒ። ብኸምኡ እቲ ከምዚ ከምዚ ይብሉኒ፣ ከምዚ ኣለዎ ታሪክ። እዋ፣ ኦኬ፣ ሓራይ። እቲ ዝገርመካ ነገር ግን ንዓይ ኣብታ ስራሕ ዳርጋ ኣብ ውዱእ ግዜ እዮም ኣርእዮሞ ነቲ ዳይሬክተር። ተመሳሳሊ እዩ። ወላ ኣብኣ ኣብ ትርጉም ክደልዩ ምስ ደለዩ እዮም ንዓይ ረኺቦምኒ። ክገርመካ፣ ወላ ኣብኣ ከማን መጀመርያ ገፀይ ዝረኣየኒ እቲ ፀሓፋይ ትርጉም ክደሊ ደልዩ ምስ መፀ እዩ ገፀ ርእኒ። ሓንሳብ ኢልኒ፣ ዋ እስኻ ማይክል ይብለኒ። እዎ፣ ኣብ ከምዚ ዶ ናይ ሰረት ኮልንዋ እዮም ድብልዎ፣ ሓፂር ፊልም እዮም ብኸም ብትግርኛ ሰረት ኮልንዋስ ሓፀርቲ ፊልምታት ወይ ሾርት ፊልም እዮም ድብልዎ። ኣብ ከምዚ ዶ ርእየካ ነይረ ይብለኒ። እዎ፣ ዋ ኤርትራዊ ዲኻ ደኣ ብለኒ። እዎ ኤርትራዊ። እዎ ኣነ ደኣ ኢትዮጵያዊ እንዲ መሲልኒ እምበር እታ ፊልም ስርእያ እየ። ንፉዕ ተዋሳኢ ብጣዕሚ ከማን። እሞ ኤርትራውያን ደኣ ይዋስኡ ድዮም ኣብዛ ዓዲ ብለኒ። እዋ እዋስእዎ እንድሕር ደኣ ምንታይ ደኣ ወረቐት ኣለኩም? ኣለና፣ ወረቐት ስለ ዘለና እንዲ ናብዚ ቤት ፅሕፈት መፂኻ ትረኽበኒ ዘለኻ። ወረቐት ተዘይህልወኒ ከዓ እሞ ክሰርሕ ኣይምኽኣልኩን። ኖ፣ ወረቐት ናይ ስራሕ ናይ ከምኡታት እምበር። እዋ ናይ ስራሕ ወረቐት ኣለኒ፣ ግዜያዊት ወረቐት ኣላትኒ፣ ክልተ ወርሒ ክልተ ወርሒ ከይደ ዘሐድሳ ባየ እምበር ፍሉይ ካልእ ወረቐት የብለይን። ባየ ዝነብር ብሎ። ሕጂ እሱ እንታይ እዩ ነታ ፊልም ርእይዋ ከሎ ግን እቲ ተዋሳኣይ ኤርትራዊ ኣይመሰሎን። በቃ ኢትዮጵያውያን ጥራይ ስለ ዝሰርሕዎ እቲ ከምኡ ዓይነት ስራሕ ኢትዮጵያዊ ይመሲልዎ። ሕጂ ተርጓማይ ደልዩ ምስ መፀ ንዓይ ከምኡ ዝረኽበን ዘሎ። ዋ እሞ ተዋሳኣይ እንድሕር ኮንካ እሞ ከዓ ኤርትራዊ ንሱ እናደለና እንታይ ኣሎ ደኣ ንኢትዮጵያውያን ኢሉ ከዓ ንሱ ንኢትዮጵያዊ ተዋሂቡ ዝነበረ ካራክተር እዩ ንዓይ ዝህበን ዘሎ። ኣዝዩ ገሪምኒ። ዋ እሞ ከምዚ ይብሎ ማለት እዩ። ሕጂ ቁሩብ ኣብኡ እቲ ፊልሚ ብሃገር ደረጃ ዓብዩ ስለ ዝኾነ ዋላ እውን እቲ ባጀቱ፣ ክፍሊቱ፣ ዓይነቱ፣ ዛንትኡ፣ ባጀቱ፣ ንውሓቱ፣ ኩሉ። እዎ፣ ኩሉ ዓብዩ እዩ። ምስቲ ናይታ ፍርቂ ሰዓት እውን ኣይወዳደርን እዩ። ሙሉእ ስራሓትካ ወጊድካ ኢኻ ንዕኡ ነቲ ስራሕ ጥራይ ትሰርሖ። በቃ ከምዚ ፕሮፌሽናል ማለት እዩ። ካልእ ስራሕ ክትሰርሕ ኣይትኽእልን ኢኻ እቲ ካራክተር ምስ ተዋሃብካ። ዳርጋ ክንደይ ኣሽሓት ገጽ እሞ ክብለካ እየ። ዳርጋ ናይ ሽዱሽተ ወርሒ ሙሉእ ስእሊ ማለት እዩ። እቲ ዝጽናዕ ከ ክንዲ ምንታይ ወሲዱልካ ንዓኻ ከተጽንዖ? إرنا. هنا إذاعة إرنا الدولية. እዚ ትሕዝቶ በዚ ኣይተዛዘመን። ዝመጽእ ዓርቢ ካልኣይ ክፋሉ ሒዘልኩም ክቐርብ እየ። ክሳብ ሽዑ ሰላም ምስ ኩልና እናተመነኹ ዝፋነወኩም ኣዳላውን ኣቕራብን ሽሻይ ገብረሃንስ እየ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ተኸታተልትና፣ ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ። ኣብ ሊብያ ኣብ መዳጎኒ መዓስከራት ዝርከቡ ስደተኛታት ንኹነታቶም ብዝምልከት ተቃውሞ ኣካይዶም። እቶም ዜጋታት ኤርትራ፣ ኢትዮጵያ፣ ሱዳንን ሶማልን ዝኾኑ ስደተኛታት፣ ሰበ ስልጣን ሊብያ ንኽብረት ወዲ ሰብ ብዘዋርድ መንገዲ ሒዞሞም ብምህላዎም እዮም ድምጾም ከስምዑ ኣድማ ዘካየዱ። እቶም ልዕሊ 400 ዝኾኑ ሓተትቲ ዑቕባ ኣድማ ኣብ ዘካየዱሉ እዋን፣ ሓለዋ መዓስከራት ሊብያ ኣብ ልዕሊኦም ብዝወሰድዎ ጨካን ስጉምቲ ከባቢ 50 ሰባት ቆሲሎም ኣለዉ። ተጸዋዒ ስደተኛታት ውድብ ሕቡራት ሃገራት ኣብ ዝሃቦ መግለጺ፣ ሰበ ስልጣን ሊብያ ኣብ ልዕሊ እቶም ሓተትቲ ዑቕባ ዝወስድዎ ዘለዉ ስጉምቲ ከም ዘሻቐሎ ገሊጹ ኣሎ። መስርሕ ምጥያስ ናብ ሳልሰይቲ ሃገር ኣዝዩ ግዜ በሊዑ ስለ ዘሎ፣ ካብ ሊብያ ክወጹ ዝደለዩ እቶም ስደተኛታት ዓቕሎም ከጽብቡ ንቡር ኣብ ርእሲ ምዃኑ፣ ኣብቲ መዳጎኒ መዓስከር ኣብ ዝጸንሑሉ እዋን ከቢድ ናይ ስቓይን መከራን ግዜ ከም ዘሕልፉ እቲ ተጸዋዒ ስደተኛታት ይገልጽ። ኣብ ሊብያ ካብ ዝርከቡ 5700 ስደተኛታት ናይቶም 4100 ጥራዩ ጉዳዮም ተጻርዩ ዘሎ። ሓያሎ ኤርትራውያን ዝርከብዎም ናብ ሳልሰይቲ ሃገር ተፋንዮም ናይ ዘለዉ ቁጽሪ ከኣ 3303 በጺሑ ኣሎ። ሕብረት ኤውሮጳ ርጉእ ስርዓተ መንግስቲ ኣብ ዘይብላ ሊብያ ንዝርከቡ ስደተኛታት ዝተፈላለያ ሃገራት ኣብ ክንዲ ምሕጋዝ፣ ከመይ ኢሎም ካብ ሊብያ ናብ ሃገሮም ይምለሱ ኣብ ዝብል ጉዳይ ጥራይ ብምትኳሩ፣ ኣዘዝቲ ፖሊስ ሊብያ ኣብ ልዕሊ ስደተኛታት ኣደዳ መከራ ከውርዱ ሓገዝ ኮይኑ ከም ዘሎ ካብ ሓያሎ ወገናት ነቐፌታ ክወርዶ ጸኒሑ እዩ። ኣብ ሱዳን ኣቦ ወንበር ልፍንቲ ተቃወምቲ ውድባት ጋዜጣዊ ዋዕላ ከየካይድ ብመንግስቲ እታ ሃገር ተኣጊዱ። ካብ ከተማ ካርቱም ኣብ ዝተመሓላለፈ ዜና ከም ዘመልክቶ፣ ዑመር ኣልዲጋይር ብረቡዕ 7 መጋቢት ኣብ ቤት ጽሕፈቱ ጋዜጣዊ ዋዕላ ከካይድ ሒደት ደቓይቕ ኣብ ዝተረፈሉ እዋን፣ ኣባላት ጸጥታ መንግስቲ ሱዳን ነቲ ጋዜጣዊ ዋዕላ ከም ዝበተንዎ ገሊጹ። ዑመር ኣልዲጋይር ን67 መዓልታት ኣብ ትሕቲ ቀይዲ ድሕሪ ምጽናሕ፣ ብሶኒ 4 መጋቢት እዩ ናጻ ወጺኡ። ፕሬዚደንት ኣልበሽር ካብ ስልጣኑ ክእለ ዝጠልብ ህዝባዊ ናዕቢ ሱዳን መዓልታዊ ብዝተፈላለየ መንገዲ ይካየድ ከም ዘሎ እዩ ዝፍለጥ። እቲ ፕሬዚደንት ነዚ ኣንጻሩ ዝካየድ ዘሎ ናዕቢ ንምቁጽጻር ንሓደ ዓመት ዝጸንሕ ናይ ህጹጽ እዋን ሓደጋ ብምእዋጅ ዳርጋ ኩሎም ሰበ ስልጣናቱ ብወተሃደራት ተኪእዎም እዩ። ብመሰረት እዚ ሓድሽ ሕጊ፣ ካብ ፍሉይ እዚ ፍቓድ ከይተዋህበ ጋዜጣዊ መግለጺ ይኹን ኣኼባታት ምክያድ ብሕጊ ከም ዘሕትት ኮይኑ እዩ ቀሪቡ ዘሎ። ኣቦ ወንበር ልፍንቲ ተቃወምቲ ውድባት ዑመር ኣልዲጋይር፣ ኣባላት ጸጥታ መንግስቲ ናይ ምዝራብ መሰሉ እንተዓበስዎ፣ ናብ ደገፍቱ መልእኽቲ ዘመሓላልፈሉ ዝተፈላለየ መንገድታት ከም ዘለዎ ይገልጽ። ኣብ ሶማል ኣብ መኪና ዝተጻወደ ቦምብ ብምፍንጃሩ ብውሕዱ ኣርባዕተ ሰባት ህይወቶም ከም ዝሰኣኑ ሺንህዋ ካብታ ሃገር ሓቢሩ። እቲ ብረቡዕ 7 መጋቢት ዝተኻየደ መጥቃዕቲ ቦምብ ካብ መንበሪ ገዛ ፕሬዚደንት ርሑቕ ኣብ ዘይኮነ ዝርከብ ቤት መግቢ እዩ ኣጋጢሙ። ኣብቲ ከባቢ ዝነበራ ካልኦት መካይን እውን በቲ ባርዕ ብምልካመን ሸውዓተ ሰባት ብከቢድን ፈኲስን ቆሲሎም ኣብ ሕክምና ተዓቒቦም ኣለዉ። ናይቲ መጥቃዕቲ ሙሉእ ሓላፍነት ኣልሸባብ ወሲዱሉ ኣሎ። ነቲ ዕሙር ከባቢ ዝመረጸሉ ምኽንያት፣ ናብ መንበሪ ኣባይቲ ፕሬዚደንት ዝወስድ መንገዲ ኣብ ዝርከብ መፈተሺ ነቑጣ ንዝነበሩ ኣባላት ሰራዊት መንግስቲ ሶማል ንምጥቃዕ ዝዓለመ ምንባሩ ይገልጽ። ኣቐድም ኣቢሉ ጉጅለ ኣልሸባብ ኣብ ከተማ ሞቓድሾ ብዘካየዶ መጥቃዕቲ ልዕሊ 20 ሰባት ተቐቲሎም እዮም። መንግስቲ ሶማል፣ ኣልሸባብ ካብታ ሃገር ተጸሪጉ ክወጽእ ሒደት ነቑጣታት ጥራየን ተሪፈንኦ ክብል እኳ እንተሓበረ፣ እቲ ጥሩፍ ጉጅለ ናይ ቃጻ መጥቃዕቲ ካብ ምግባር ኣየዕረፈን። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።